سلام سلام كورة تلتي كما يوعيلكم سلام لكم. أنا سلام يا أملاك المسكين منيهم احنا لكم باركسنا لما أنتي دي يا مستريول لكم أداقا كيحا أيو زر الله وديو مالتيو أداقا كيحا لما أنت قدام التاريك ويكا عدنا إني أقود كنقرأكم ما يخالي مالتيو تلترخ قود حد ነገር استلمام ታሪከኛ አልሆነ ነገር ንርአለ ነገራት ታይታዩ ነግረኩም የብደንብ ገይረስ ክብላይክ እቶ لما انت قود ريات ورحكم استأمن دو تاي معاتو بدو خمورار لخوانا جيزيسي اما اخل علاقة السبلا رأيه ديدك اسا بدو نات اساسي سؤالها بقى لحازة من تلخية هدم በቃ ልሸቀጣት የተረፈ ሞባይል ተቀረ ጋጣሚ አመርዓል ነራ ወይ በመርዓ ገር ልመጽእ ከዕዳጋ ገለ ወርቅ ልጋረሲ በቃ ዝጊሃር ለሐዘን ልኮ በቃ ታሪክ ይናርኢና ለማንት ታሪክ በስርሲ በትክክል ለምን ነጋርስ يسحقك በቃ ደውልሃና ለሐስ ምን ጥልካው የግዲፍካ ምህዳም ካውካዓት ሰብ ካዓት ጅግሩስ አይሕዘይ ገርመንስ ሃመይ ልምታ ኢሉ ሕዘገለት ይልኻስ ሰሪኦኮ ጎይተለስ ልምታ ኢሉ ይተሓዝልኻ በቃ ለዋዕሉ ከይወቃወይ ከዓ ለኻሊ መዓልትስ ትልሓዞ ወይቲ ለጋላገለ ገለስ አዘንጊዑስ ከብሎ ማለት እዩ አዘንጊዑስ ወይ ኮቃዩ ወይ ከሰርቀዩ ተሰራቀት ሒዝዎ ማለት እዩ ሰሪቁና ደመ ሃለስ ማንም ሰብ ክሕዘ ይኽእል ልምታይ ለዋዕሉ ይፈርሕ እዩ هذا قطعمي بقى حدا أنقوله خوينة ساري أو يكف إلى سوكي رأي الأرز لهم بي أو قم زي عقرقرت بحرت له أرز أي فيك أدي له على الخالة موبايل خا من تقلم حق هاد مخوليهم ولا من يو انتنسيك تقرز ده سيولي تحاول تسات لقول ما فتدا أفتوش تني أتأكيو قطعمي حنتني را خلت أيام ساري أنا قطعم له ما أنت كده حنتي موبايل حنتي على مرعاني راديو مرع حديرة مثلني تمالتا إنيروم يخوني المرعاك تخدي مثلني بوغيرا متسيب كتما بعداقا عبرس هالنهر ورق وديات أنا سجين كدفرا بزخة ساعتي ورقتات غير حقلها العداقا منم بيواتي غير حاسو إلهم إيد خالتي منو إذنخا بكراشا بيعم حيزم وكدو كل إذنخا بي يكاردوني ورقسي بسر كليت إذن حسب كرر أرجدهم حزمو كفري هتفرح ما فرح يلما للي أنا بزيقات أمين أمر أعتقد تشالالي ما قاله حدا نقرك مالا إلى مع التعداق أسلاس خوانا زوم صراحة زي حارقني أو نص زي صراحة مسيبك أسرك يقولنا جبرات خفعات حما أصراح حما انتن لو مدني أو من إلى مواكو هادمو مالتي زرو تتحيز إيو بوليس ديو قلا بكي أنقلو رحق أوشت أداقاز كي زقاهر الحزن اللي دوك حز تحيزو تقديفس لو علي حاج أخبلو يخالي معالتك سرقو يخالي معالتي إيو كسب لكو عم بي سرقونا هذا من هالي ما نمسلي حزي لو علي فرحي الناس زرو لها السو تتحيز إيو بروحق من قدي بأنقلو حلفة تتحيز إيو للا حانت لك إذا سلكنا على لتنا اللي تم أخذ عداقة هادي ما أنت إلا هادي مكخدة سازا عباي مالتي تاتش دينا لا بزا عدي تاتش البهلا نيوات عيات مبايس تاتش دينا البهلا إنا ما أنت إلا هادي موج راش أدرش تسئينو ولكم عدنا للو قد بتعمي لدبر بتعمي زلنا عدنا كل نقرستي بقى درجة من كستير ليك بهالي كاليو مالتي نوعلها عرسخان محلاو متنقاقين بي ما نمساف سوري أمي كهدم ساف كحزل لئي مالت زالت بقى لخوانا شقرقات مني وزعداقا ما أخل كتما لخوانا خفو نقرقات يمكا آتر مدرس ما نمسافس بقى لكم بقى لو علي فرح لو علي ختحيزلو لب النقرات لب العينتين يوم دي بقات روسي بقات سبسي فرحي صلمتو قاترن هليس لك خم صلمات يزحسب لك
ኣብ ዓድና ማለት እዩ ብቀትሪ ይፅልመተለት ሰብ በቃ ፀሓይ ከይፀደቐ ዓዲ ተዘይኣትዩ በቃ ሽኳይ ከተማሲ ዋላ ገጠር መገሻ ከይድካ ናይ እግሪ መንገዲ ዘለዎ ገለ ክሳብ ተኣቲ ኣይተኣምኒ ጣሻ ድዩ መንገዲ ድዩ እንታይ ሓምለ ጋጥመካ ወፂኻ ክሳብ ተኣትስ በጭራሽ ኣይእመኒ ለባዕሉ ዝዓዲ ዝፅበ ሰብሲ በቃ ዋይ ገጠር ድዩ እንታይ ኮይኑ ኾን ገለ ትራስ ዋይ እንድዕምበ ናይ ሎሚ ሰዓት መፍርሒ እዩ ምናምን ይብል ሰብ ብጣዕሚ ተሓዝን ወይ ተኣምር እንታይ ዓይነት ጊዜ ኢና በፂሕና ሰብ ልተረፎ ክፉእ ነገር እናትገበርስ እንታይ እዩ ሞት ናይ ተርፈና እዩ ትሞትናስ ብስነ ስርዓት ዘይኮነ እምበ ቃትሪ ምድሪ ብቐድመ ኢኹም ወኢኹም ትማል ድዩ ትማል ተዘይተጋገየ ኣብ ማእኸል ከተማ መቐለ ለጋጠመ ነገር ብዙሕ ነገር እዩ ልጋጥም ኣሎ ገኡ ናብ ሶሻል ሚድያ ይወፅእ ገኡ ዘይወፅእ ላኾነ እምበ ብጣዕሚ ተኣምረኛ ልኾነ ታሪከኛ ልኾነ ኣብ ማውታ ኢሉ ሞት ኣለዎ ኩሉ ሰብ ሞት ዘይተርፎስ ንምንታይ ካብ ልለዎ ተቐሚጡ ንእሽተይ ብእግዚኣብሔር ሓሚሙ ዘይሞተሉ ሰዓት ኢና በፂሕና እኒአና ታሪክ ልማዓንት ብሓንቲ መዓልቲ ብሓንቲ ሰዓት ብሓንቲ መዓልቲ ዕዳጋስ ብዙሕ ታሪክ ተርእዩ ብዙሕ ዘይንገር ነገር እኒአ በቃ ቶም ዝስርቅኻ ካብ ልገርመክ እንታይ ድዩ መስልክን በቃ ኣይፍለጡ ኣካዳድንኦም ድዩ ቁመቶም ድዩ ብምንም ተኣምር ኩ ካለይ ተብል በምንም ተኣምርስ ኣይትፈልጦም እቶም ልወስደኻ ወይ ቶም ለዘንጉዕኻሲ በቃ ጥዑይ ልመስለካ ብጎድንኻ ወይ ብድሕሪ ድሕሪኻ ላኸደዋና በቃ ሕማቕ ላበለል ሃልየ ሕማቕ ናሓሰበን ሃልየ ዋላስ ኣይግጠሚ ጽድት ኢሎም ይካዳደኑ ገለታት ካብኡ ከዓ ውዚ ካብ ዕዳጋ እናኣተና መኪና ተበላሽያ ደንጊፀን ወሪደን እዚ ከዓ ነፀለአን መኪና ትሪፈኖ ናተዳናገፅናለ ናስሓቕናለ ኢና ኣቲና ሎማዓንቲ ብጣዕሚ ድራማ እዩ ነይሩ ማዕረ ሂወት ሲ እንደየናዮም ትፍረፍ መኪና ዝኾነ ድምፂ ሂባ ነፀለአ እንደወርየን መኪና ኣነ ላስሓቕኽወን ከምዚ ልሞትስ ከምዚ ትፈርሓ ነፀላ ክንደሎ ክንደብሪኸን መኪና ዝተወርዳ ላበልኽዎን ረአዮን ካብኡታ መኪና ክዳናይ ንእሽተይ ዝሕተን ክስዕበክን እየ ድሕር ድሕረኽና በለ ኣብ ማእኸል መንገዲ እዩ ኣውሪድና ኒኦ ንዓድና ንኣተና ማለት እዩ ረአየን ማዝጉደይ ተደለውአን ተነፀለአን መኪና መኪና ብድሕሪት እያ ኒኣ ዝኾነት ሕማቕ ቦታ ኔራስ ሽግር ክብላ ብእግር ክንኸዳና ተባሂሉ ብእግርና ላኸድና ሎማዓንትስ ብጣዕሚ ብዙሕ ታሪክ ብዙሕ ፈተና ሓያል ፈተናታት ኢና ርኢና በቃ ዋ ስሩ ሎማዓንትስ መዓልታ እንድያ ግን ምንም ይኾነ ኢላና ኣቲና እናክና ንሽት ለበላ በቃ ካብ መኪና ወሪደን ብፍርሒ ህይወትሲ ብጣዕሚ እያ ተፍርሕ ማለት ሞትና ሊተርፍና ሰማውታናስ ይፀብቕ እዩ እምበ ካሊእ ይኾነ እና ሎማዓንቲ መዓልታ እያ ብዙሕ ታሪክ ርኢና ኣላ ብዙሕ በቃ ለደምም ነገር ለገርም ነገር ታሪክ ነገር ርኢና ኣላና ላተጓዓዝና ማለት እዩ ብድሕሪት ኣለዋ እየን ንሽቲታ መኪና ግን ገና ድሕሪት እያ ኒኣ ኣብ ዝኾነ ገረብ ነገር ጭቃ ነገር ናይ መስኖ ልወረድ ነይሩስ ሸተት ኢላስ ከዚ ወረዱ ጥርሓን ሕልፋ ተባሂሉ ጥርሓን ይሃለዋ ተደለወኒ ነፀለአኒ ደባርየን ብጣዕሚ ነላሳቕና እዚ ታእያ መዓልታ ዕዳጋ ከምዚ ገጢሙ ለለም መንገዲ ከምዚ ኢላና ሓሊፍናዮ ናስሓቕና ማለት እዩ ካብኡ መስነታት ነይሩ ምናምን ምዕራርአና ንፋሳት ተውቃና ንእሽተይ ንዓሰርተ ደቂቓ ትኾኒና ኸይድናዋ ብቻ ግን ዓድናሲ ብጣዕሚ በቃ መፅልኢ ደባሪ በቃ ከም ልብኻ ክትሰርሕስ ኩሉ ነገር የፅልአካ ብትኽክል ስደት ነርና ካብ ስደት ከይትምለሳል ይኾነ ልናገር ለኹስ ትኩሉ ነገር ንምፍላጥ ዝኣክል ኣብ ስደት ዘለኽንስ ክልትፈልጦ ዘለክና ዓድና ነገር ልምባል ደሊ እየ ትኩነታት ንዓዳ ልነግረክን ኣለኹና ኣብዚ ኒአዋ ኣዴታትና ሓዋትና ይስንዳሓለዋ ብእግረንታ መኪና ዝሕማቕ ኮረኮንቺ እዚኣ ይትኸደይ ክዳን ሓለፋ ተባሂሉ ትርእለኸን ጎአን ነደለወኒ ነፀለአኒ ደብርየን ጎአን ለ ኣቑሒተን ውሽጢ ኩሎም መኪና እኒአ ድሕሪት
ጥርሓን ወሪደን በልናክም እና ናይ ልምዓንቲ ታሪክ ለጋጠመና እዚ ይመስል ኩሉ ኩነታት ዓድና ተረዲእኩም ክኾን ተስፋ ይገብር ሰብ ብቐትሩ ዳርጋ እናፀልሞተ ዳርጋ ዳጨነቆ እዩ በቃ ውላድሲ ሰሪሑ ካብ ሳብ ላእቲ ዓዱስ ጭንቂ እዩ እኒኦ ማርያምን ወሊድካን ዘይወለድካ መንእሰይ ወፂሖም ገለታት ኣብ ስራሕ ውዒሎም በቃ ዓዶም ሳብ ዝኣቶስ ዝብእለ ይፍራሕ እንትን ሰዓት በፂሕና ዝብእ ሰብ ኮይኑ ማለት እዩ